ሰላም ጥዕና ሃበለይ። ከመይ ኣለኹም? ከመይ ትቕንዩ? ክቡራትን ፍትዋትን ተኸታተልቲ ሽደን ሪኣክትስ ዋን፣ ኣብ ናይ ሎማዓንቲ ቪድዮ ካብ ንሪኦም ኣርእስተ ጉዳያት ዘገርሙ፣ ዘደምሙ፣ ዘስሕቑ፣ ከምኡ እውን ክምስ ዘብሉ ጉዳያት እውን ዘለዎም እዮም ማለት እዩ። እንኳዕ ብደሓን መጻኹም ናብ ሽደን ሪኣክትስ ዋን። እቲ ቀዳማይ ጉዳይ፣ ሓንቲ ኬንያዊት ሓደ ኦም ሓቒፋ ንኣስታት 3 መዓልቲ ገለ ጸኒሓ ኣላ። ብዙሓት ሰባት ከዓ ማለት እዩ ሽልማት ወይ ከዓ ውህብቶ ጊፍት እናሃብዋ ይርከብ ዝብል ዜና መደነቕን መስደመምን ዜና ኮይኑ ሒዝናዮ መፂና ኣለና። እቲ መበል ካልኣይ ድማ ኣብ ጉባኤ ህወሓት ወይ ከዓ ውድብ ካብ ዝተረኣዩ ነቐፌታታት ወይ ከዓ ዝንቀፉ ጉዳያት ማለት እዩ። ገለገለ ሰባት ዝብልዎ ዘለውን እንታይ ዓይነት መልእኽትታት እዮም ዘመሓላልፉ ዘለዉ፣ ከመይ ከመይ ዝኣመሰሉ ጉዳያት እዮም ዝብሉን፣ ኣብ ሕልፍ ሕልፍ ኢልና ድማ ትማሊ ቢቢሲ ትግርኛ ኣውፂእዎ ኣብ ዝነበረ ኣርእስተ ዜና ማለት እዩ፣ ሓንቲ ቪድዮ ኩልኹም ሪኢኹም ወይ ከዓ ፎቶ ኩልኹም ሪኢኹማ ነይርኩም። እታ ስእሊ ሓሶት ስእሊ ነይራ ማለት እዩ። ብዛዕባ ዑደት ፕሬዚዳንት ኢሳያስ ኣፈወርቂ ትምልከት ስእሊ ኮይና፣ ንዓኣ እውን ኣመልኪቱ ብዙሓት ነገራት ኣለዉ። ኣብ ውሽጢ ኤርትራ ሓደ ጉድ ተባሂሉ ኣሎ። ንበዓል ውፉይ በዓል መን እዮም፣ እንታይ እንታይ ክኾኑ ኣለዎም፣ ከመይ ከመይ ዝበሉ ሰባት ከ እዮም ዝበሃል እውን ፍልይ ፍልይ ዝበለ ርእይቶታት ተዋሂብዎም ወይ ከዓ ተመሓላሊፉ ኣሎ ማለት እዩ። ስለዚ ንስኻትኩም ነዚ ቻናል እዚ ሓደሽቲ እንድሕር ደኣ ኮይንኩም፣ ከምቲ ኩሉ ግዜ ዝብለኩም ነዚ ቻናል እዚ ሳብስክራይብ ግበሩ ክብለኩም እየ ዝደሊ። ነባራት እንድሕር ደኣ ኮይንኩም ድማ ብጣዕሚ ብጣዕሚ እቲ ሃናፂ ዝኾነ ርእይቶኹም እትፅሕፉለይ ኩሉ ግዜ ኣይትግደፍዎ ክብለኩም እየ ዝደሊ። ናብቲ ሃናፂ ርእይቶ ክንሰግር ኢና ማለት እዩ። ቲዮቶኮስ፣ ሰላም ሽደን፣ እዞም ኣቦ እውን ናብ ቆልዓ እዮም ተመሊሶም እምበር ዘለናዮ ስቃይን ንሕና ጥራይ ኢና ንፈልጦ። ካልእ እውን እዚ ዝገብርዎ ዘለዉ ነገር ከም ሓደ መንፈሳዊ ኣይኮነን። እወ ኣቦና ኣባ ሰላማ ዝገብርዎ ጉዳይ ማለት እዩ ከም ሓደ መንፈሳዊ ዘይኮነስ ከም ሓደ ተወካሊ ቀርኒ ኣፍሪካ ወይ ከዓ ተንታኒ ልክዕ ኦባሳንጆ መሲሎም እዮም ዝረኣዩኒ ንዓይ ብወገነይ ማለት እዩ። ግን ካባኻትኩም ሓጢኣት ዘይብሉ ይህረሞ እንዳኾነ እቲ ዘረባ፣ ሕጂ ንሕና መራሕቲ ሃይማኖት ኢሎም የፈራርሑና ማለት ሓጢኣት ከይንኣቱ ኢልና ንፈርሕ ከይንዛረቦም፣ ሱቕ ከይንብል ከዓ እቲ ዝዛረብዎ ነገር ግልባጥ እዩ። ሓደ መራሒ ሃይማኖት እዚታት እዚታት ከምዚ ገይሩ እንተመፀና እንተተዓረቐና ወዘተ ወዘተ ዘብል ነገር የብሉን። ክዕረቐና እንተኮይኑ ይፀሊ፣ ሱባኤ ይእተው፣ ካሊእ ነገር ዋላ ሓንቲ ነገር ዘድልዮ ነገር ኣይኮነን። ኤኒወይስ፣ ድብልቕልቕ ዝበለ ስምዒት ዘይስማዓኩም ከምዚ ከማይ እንድሕር ደኣ ኮይንኩም፣ ነቲ ሓደ ዓብይ ኢሎም ካብ ስልጣን የውርድዎ፣ ነቲ ሓደ ፅቡቕ ኣሎ ኢሎም ይዓርቅዎ፣ ነቲ ሓደ ምስቲ ሓደ ይሸማገሉ፣ ምስቲ ሓደ ይሸማገሉን፣ እዚኦም ኩሎም ሕውስዋስ ስምዒታት እዮም። ንኩሉ ሰብ ከምኡ ከም ምዃኖም እንዳተረዳእና ኢና ንኸይድ። ሓቅኻ ኣለኻ ይብለካ። ናብ ናይ ሎማዓንቲ ቪድዮ ሒዘኩም ክሰግር እየ። Welcome to Shidden Reacts One. Well said and well done። ኬንያዊት ሓንቲ ብጣዕሚ ኣዝያ ተገርም ጓል ኣንስተይቲ፣ ብጣዕሚ ብጣዕሚ ኢና ተገሪምና ማለት እዩ። ንሕና ሲ እንታይ እሞ ኢና ክንብለኩም? ሓራይ እስኪ፣ ኤኒወይስ፣ በቃ ፍልይ ዝበለ ነገር እዩ፣ ክትሰምዕዎ ኢኹም። ዘይንሰምዖ ጉድ፣ ዘይንሪኦ ተኣምር የለን። እታ ትርእይዋ ዘለኹም ሓፍትና ትሩፎየና ትበሃል፣ ኬንያዊት እያ፣ ጓል 22 ዓመት እያ ማለት እዩ። እና ኣብዚ 3 መዓልቲ እዚ ዝገበረቶ ተኣምር ንብዙሓት ጉድ ላበለ እዩ ዝርከብ ማለት እዩ። ጉድ እናበለ እዩ ዝርከብ። እዚ ጉዳይ ሲ ፍልይ ፍልይ ዝበለ ጉዳያት ኢኹም ክትሰምዑ፣ ግን ናይዚኣ ንበይኑ ይፍለ እዩ። ኣነ ግን ንምንታይ ምዃኑ ክነግረኩም እዮም መወዳእታ። ኣነ ከማን ሰሚዐ እየ ነይረ ቅድሚ 2 መዓልቲ፣ ግን ክትቅኒ ድያ ከመይ እዩ ገለ ዝብል እስካዕ ሕዚ ትኽክል ምዃኑ ኣይኣመንኩ ነይረና። እናተሓለየት በብታራ እዮም ሓለይዋ ነይሮም። እና ትርእይዎ ዘለኹም ኦም ተሓቒፋቶ ዘላ ማለት እዩ ን72 ሰዓታት። ብጣዕሚ ዝገርመኩም ከምኡ ገይራ ሓቒፋቶ 3 መዓልቲ ድርቕ ኢላ ማለት እዩ። 72 hours without food, without sleeping, without water, without everything. No sleep, no food, no water for 72 hours. ሓንቲ hugging a tree ሓቒፋ ሓንቲ ጓል ኣንስተይቲ። ኣዝዩ ኣሜዚንግ ዝኾነ ታሪኽ እዩ። ግን ኣነ ኣሜዚንግ ዝኾነ እዩ ኢለ ተዘውግዖ ብዙሕ ሰብ ኣይምኣመነን እንዲ ነይሩ። ከምዚ ዝዓይነቶም ነገራት ሲ ካብ ምንታይ እዮም ዝመፁ ዝብል ነገር እስኪ ገለገለ ፈይ ከብለልኩም ማለት እዩ። ኣእዋም ናይ ባዕሎም ዝኾነ መንፈስካ ዘህድስ ንጥረ ነገር ኣለዎም። ብፍላይ ከዓ ብዙሓት ሰባት hugging a tree is like ካብ ብዙሕ ጭንቀታት ነፃ ከውፀካ ከም ዝኽእልን ከምኡ ከዓ ግራውንድ ከም ትገብር በተሓሳስባን ገለገለን የውግዑን ይዕልሉን እዮም። እዚ ጉዳይ እዚ ሓቂ እንተይኮነ ኣይተርፍን። እዛ ጓል ኣንስተይቲ እዚኣ ትርእይዋ ዘለኹም ሓደ ሰላማዊ ዝኾነ ነገር ምስኦም እንድሕር ኮይንካ፣ ኣብኦም ኣብ ፅላል ተኮይንካ፣ ኦፍ ኮርስ ንኩላና ነገር ዝስማዓና ጉዳይ እዩ። እዛ ናይ ሓፍትና ነገር ከዓ ንዑ ነገር እዩ ዘንፀባርቐልና እሞ ኦተንቲክ ይኾነ ኣሎ እቲ ሓበሬታ ማለት እዩ። ትኽክለኛ እዩ። ሃጊንግ ትሪ ዝብሉ ብዙሓት ሰባት ከምኡ ዓይነት ቪድዮ ዝሰርሑ ተለዉ ግራውንድ ከም ዝገብር፣ ጭንቀትኩም ናፍትኦም ከም ዝሓልፍ ገለገለ ብዙሓት ሰባት የውግዑ እዮም። ወይል እዚ ኣነ ኣይኣምነሉን ነይረ። ሰለስተ መዓልቲ ድቃስ ተይመፆ እንተይጠመዮ ተይፀምኦ ሓደ ሰብ ኣብኡ እንድሕር ኣሎ ኮይኑ ግን ኣንታ ኣረጋግፅ። ሕልፍ ኢላ ከምዚኣ እቶም ዝሕልው ዘሎ ይድቅስ ከይህልው ንሳ ንእሽለይ ሸጎም ተብለላ ከይትህሉ ኣብዚኣ ቸክ ግበሩ ኢኹም። ብጣዕሚ ዝገርም ጋይስ። እወ። ብዘይ ከምኣ ኢላ እናተፈራረቁ እዮም ክሕልይዋ ቀንዮም ማለት እዩ። እና እዛ ጓል 22 ዓመት ንእስቲ ቆልዓ ኣብዚ ሕዚ ሰዓት ብቱ ዝገበረቶ ጅግንነት ማለት ወይ ከዓ ብቱ ዝገበረቶ ተኣምር እስካዕ ሕዚ ብዙሓት ሽልማታት እናወሓዝዋ እዮም ዝርከቡ ማለት እዩ። እስካዕ ሕዚ እኳ ልዕሊ 1 ሚልዮን ተሸሊማ ኣላ። እና እዛ ቆልዓ ኣነ ክኣምን ኣይከኣልኩ ነይረ፣ ነገር ግን ኦረዲ ብቀረባ ካብቱ ቦታ ትኽክል ምዃኑና ኣብዚ ሕዚ ሰዓት ከዓ ብመብዛሕትኡ ናይ ኬንያ ኣውታራት ሸር ይበሃል ኣሎ ማለት እዩ። እና ብጣዕሚ እዩ ዝገርም በእውነት ገለስ በሊዓ ኣላ። ኤርትራዊ ካብ ትግራዋይ ካብ ኣምሓራይ ዝቐርብ የብለይን። ኩቱመይ ኩላና ንዓና እውን በቃ ስኡ ኢልካ ኣሕዋተይ እዮም ኢልና ማለት ድዩ? ኣንታ እንታይ ጌርናልካ እሞ ኢና? ኣብ ምንታይ፣ እንታይ እሞ ኢና ጌርናልካ? እንታ ወዲ ኣነስ እቲ ልብኻ እዩ ንጹህ ኮይኑ እምበር። እስከ፣ እስከ በሉ ስምዕዎ። ኩሎም ዋላ ካብ ሱዳናዊ ዝቐርብ ካባኹም ንዓይ ካብ ዘምጽኣሉ ኣፍሪቃዊ ቀርበን ንዓይ። ግን ብሰንኪ ጠባይኩም፣ ብሰንኪ ጠባይኩም ግን ካካ። ካይዳኹም ነጺግናኩም፣ ነጺግናኩም፣ ነጺግናኩም። ኣነ ጸሊም ክርኢ ከለኹ በቃ ኤርትራዊ ከይከውን። በቃ እዚ ሕጂ ክተሃራረም ድዩ? እዚ ሕጂ ክበኣስ ድዩ? እዚ ሕጂ ከምዚኣ ድዩ? እዚ ሕጂ ክቋየቑ ድዩ? ስምዖም ወንደፈስ ቅዱስ እንታይ ኾንኩም? እዚ እኳ ቲክቶክ እዩ። ቲክቶክ ዓለም ለኻዊ ኤርትራዊ ጥራይ ኣይኮን ዝጥቀም ዘሎ። መረካውያን ይጥቀሙ፣ ቱርካውያን ይጥቀሙ። ግን ከምዚ ናትና ኣይኮኑን ንሶም። ዝፀራረፉ ብዚኣ እዛ ቲክቶክ ትውዳእ። ኣብቲኣ ሻሂ ሰትዩ። ሄ፣ ሄ፣ ሓቢቢ፣ ሄ፣ መሕመድ፣ ሄ፣ ከላስ። ሓራይ፣ ቲክቶክ ንመዘናግዒ ምጥቃም፣ ቲክቶክ ንቁም ነገር ዘለዎ ስራሕቲ ምጥቃም፣ ቲክቶክ ንመሃራይ ነገር ምጥቃም፣ ኣብ ቲክቶክ ኣቲኻሲ፣ ኦ፣ ጋሪት ክትብል ማለት ረኺበዮ እቲ ሓበሬታት ዝደለኽዎ ገለ ንኽትብል እምበር፣ ከምዚ ንሕና ንባእሰሉን ንጻረፈሉን 24 ሰዓት ንኽትጥቀመሉ ዋላ ሓንቲ ዋጋ የብሉን። ባህሊ ኣበላሽኻ፣ ንባዕልኻ ተበላሽኻ፣ ክንደይ ነገራት ኣበላሽኻ። በቃ ብፍላይ ንሕናስ ንቲክቶክ ብፍላይ እቲ ቋንቋ ትግርኛ ንጥቀመሉ ማለት እዩ። እቲ ኣልጎሪዝም ንባዕሉ ነቲ ናትና ትርጉም ንሕና ንዛረቦ እንታይ ምዃኑ ክትርጉም ምእንታን እዮም AI ሰሪሖምሉ፣ ቴል ዩ ፍራንክሊ ማለት እዩ። ምኽንያቱ በዚ ተቐጺልና ንሕና፣ ጥዑያት ኣይኮኑ እዞም ሰባት ኢሎም ካብ ቲክቶክ እውን ክኣልዩና ከም ዝኽእሉ እዩ። እሺ። ንስኻትኩም ግን ካራ ሒዝኩም ትመጹ፣ ብረት ሒዝኩም ትመጹ፣ ሽጉጥ ሒዝኩም ትመጹ፣ ኣባትር ሒዝኩም ትመጹ። ኣረ ንፋቐር፣ ኣረ ተፋቐሩ፣ ኣረ ተው። ክሳብ ንመሪሕነት ኤርትራ ክጸርፉ ዝውዕሉ። ክትርኢ ከለኻ እንታይ ይስምዓካ? ዋላ ስእልታቶም እውን ክንእትዎ ንኽእል ኢና። ዓጢነ ዝበሃሉ ገለ መለ። እስከ እውን ኣቲኻ እንታይ ይስምዓካ? ክሳብ ብድፍረት ዝግለጽ ንመሪሕነት እናጸረፍካ መራሕቲ ኤርትራ ክትሪኦም ከለኻስ እንታይ ስምዒታት ዝስምዓካ? ከምቲ ኩሉ ኤርትራዊ። እዚኦም ከምቲ ቀዲመ ዝበልኩኻ፣ በቃ ቡሽቡሻት እንደ ዝብሎም ኩሉ ግዜ ኣነ። ወላ ሓንቲ ክገብሩ ዘይክእሉ ዝመሽመሸ ነገር ሓንቲ ክገብር ኣይክእልን እዩ። መሽምሾም እዮም። ስለዚ ብዛዕባ እዚኦም የስሕቐኒ እምበር ሓንቲ ይገብረኒ። ምኽንያቱ ክገብርዎ ዝኽእሉ ነገር፣ ክበጽሖ ዝኽእሉ ሓይሊ የለን። ኢሎም ኢሎም እንታይ ይብሉ መሲልካ? ተጋዳላይ ኣሪጉ፣ ህዝባዊ ግንባር ደኺሙ። ዋ፣ ሰብ እንድዩ ኣርግዎ፣ ዕድመ ውስኽ። መንፈሱ ግን ኣይኣርግን እዩ ተጋዳላይ ህዝባዊ ግንባር። ከም መንእሰይ ኮይኑ እዩ ዝመርሕ ዘሎ። ምስ ደቂ ደቁ ታሪኽ ዝሰርሐ መን ድዩ ትማሊ? ብትኽክል፣ ብትኽክል ኢኻ እዛ ኣብዚ እንታይ ክንርኢ ንኽእል ኢና ሃይለ? እሺ። መራሕቲ ሻዕብያ ይኣርጉ እዮም እምበር ኣይልብሙን እዮም። እዚኣ ክትሕዛ ኣለካ ንኩሉ ግዜ። ናይ ተፈጥሮ ነገር ኮይንዎም ክሽይቡ ይኽእሉ እዮም። ክኣርጉ ይኽእሉ እዮም። ኣይልብሙን እዮም። እዚኣ ክትሕዛ ኣለካ። ከመይ ጸኒሕኩም ክቡራት? እዚኣ ኣሜዚንግ ዝኾነት ጉዳይ እያ ማለት እዩ። ተፈጥሮ ኮይንዎም ክኣርጉ ይኽእሉ እዮም፣ ግን ክልብሙ ኣይኽእሉን። ጂሰስ። ከመይ ዓይነት ሓቂ ምዃኑ፣ በቃ፣ እዎ ሓቂ እዩ፣ ትኽክል እዩ ማለት ይረአ ኣለኩ ሕጂ። ኣነ ቀደም ከምኡ እየ ዝብል ነይረ። ሰብ እንዳኣረገ ትኸድ ከሎ እንዳራህረሀ፣ እንዳለበመ፣ እንዳሓዘነ፣ ሞት ትመጽእ ከም ዘላ እንዳፈለጠ፣ ገለ ከይዱ እዩ፣ ገለ ኢኻ ትብል። ግን ገለ ገሊኡ እውን እንዳገደዶ ዝኸደ ኣሎ። እንዳገደዶ። እንዳገደዶ እዩ ከይዱ፣ በቃ እንዳገደዶም እዩ ከይዱ። ምንም ሓንቲ ኣፈላላይ ነገር የብሉን። እስኪ ጉዳይ ንስምዓ እዚ። ተኸታተልትና፣ ኣብ ውሽጢ ክልተ ኣዋርሕ ናብ ሰለስተ ሃገራት ዝበጽሐ ኢሳያስ ኣፈወርቂ ኣብዚ እዋን ንኣርባዕተ መዓልታት ናብ ስዑድ ዓረብ ጌሹ ከም ዘሎ ኣቐዲምና ኣብ ዝሰራሕናዮ ዜና ገሊጽና ነይርና። ነዚ ዜና ፈለማ ብመንገዲ ኤክስ ናብ ህዝቢ ዝዘርግሐ ሚኒስተር ዜና ኤርትራ የማነ ገብረመስቀል ነዚ መገሻ ኣመልኪቱ ኣብ ዝለጠፎ ሓበሬታ ሓደ ኣዘራራቢ ስእሊ ጠቂዑ ኣሎ። ቢቢሲ ሓራይ፣ እቲ ስእሊ ሕፅር ኣቢለ ክነግረኩም ማለት እዩ። ኩሉ እቲ ዜና ዝተወሰደ ስለ ዝኾነ ማለት እዩ፣ ወይ ከዓ ሶርሱ ትፈልጥዎ ኢኹም። እቲ ስእሊ ግን ኣዘራራቢ ኮይኑ ዝፀንሐ ብምንታይ እዩ ዝብል እንድሕር እዩ። ሎሚ ሰብ ዓሻ መሲልዎም ከምቲ ናይ ቀደም ገለ ዝቕፅልዎ ጉዳያት ኣሎ። ሎሚ ግን ዓለም ማለት እዩ ብትኹረት እዩ የርእይዎ። ነቲ ዜና እዚ ከም ሓበሬታ ትርእይዎ ከለኹም ኣብዚ ፅላሎት ናይዞም ሰባት ማለት እዩ። ናይዚ ብድሕሪ ፕሬዚዳንት ኢሳያስ ኣፈወርቂ ዘሎ ሰብኣይ ማለት እዩ። እቲ ፅላሎቱ ንድሕሪኡ ይኸውን ነይሩ በቲ ግዜ እንድሕር ደኣ ኮይኑ፣ ግን ናይቶም ክልተ በትንየ ዘለዉ ከምኡ እዩ፣ ተመሳሳሊ እዩ። ግን እዚ ካብዚ ንየማን ዘሎ ሓደ ከዓ ብለር እውን ኣሎ። ብተመሳሳሊ ዝኾነ ሰብ ንምውፃእ ተደልዩ ከም ምዃኑ እዩ ዝብል ሓሳብ እዮም ገሊፆም ዘለዉ። ሎሚ ሒዝዎ ዝወፀ ሓበሬታ ከዓ ነዚ እዩ ዘመላኽት። ኢሳያስ ናብ ስዑድ ዓረብ ንበይኑ ኣይኮነን ገይሹ። ሚኒስተር ወፃኢ ጉዳይ እወ፣ ንበይኑ ምግያሹ ዘይምግያሹ ገለ ዘይኮነሲ፣ ከምዚ ትሪእዎ ዘለኹም ብተመሳሳሊ ሕጂ እውን ናብቲ ብሉሽ ዝኾነ ሰማያዊ ዝኾነ ነገር ምሽ እኒሄ፣ ናብኡ ከባቢ ክትከዱ ከለኹም ኣብዚ ሲ ሓደ ኦብጀክት ወይ ከዓ ኣይተም ሪሙቭድ ከም ዝኾነ ወይ ከዓ ብኤኣይ ወይ ከዓ ብኣርቲፊሻል ኢንቴሊጀንስ ከም ዝወፀን ካብኡ ብድሕሪኡ እቲ ዝተረፈ ነገር ከዓ ተመሳሳላይ እንታይ ዝበሃል ባክግራውንድ ክሎን ተገይሩ ከም ዝተገብሮን ብኣግባቡ እዩ ፎቶሾፕ ገለ ንዝፈልጥ ግን ከመይ ገይሮም ኣስተውዒሎሞ ኣነ ብጣዕሚ እየ ተደኒቐ ማለት እዩ። ክሳብ ክንድዚ ዝኣክል እዩ ኮይኑ ሕጂ ክሳብ ክንዲ ዝኣክል እዩ ዘሎ እቲ ናይ ዓለምና ጉዳያት ማለት እየ። ቀፀልና። ወይ ሳይንሳዊ ኣይኮነን። ስለዚ ምምሕያሻት ከም ዝተገብረላ ዘጠራጥር ኣይኮነን። ታደሰ፣ ዝኸብደካ ተኾይኑ ስራሕ፣ ዕድመ እውን ደፊእካ ኢኻ ክትዓርፍ ዘድልየካ ተኾይኑ፣ ግልፂ ብዝኾነ መንገዲ ኣነ ደኺመ ደጊም ክዓርፍ እየ። ስርሑ ዘይሰርሕ ተሃልዩ፣ በል እዚኣ ናይ ህዝቢ ወንበር ድያ፣ ግደፍ፣ ድሕሪ ዘይሰርሕ ኮንካ ንሰርሕ ኢና ንቕትሎ ኣለካ። እሞ ኣለበለዛ ግን ኣብ ወንበር ተቐሚጥካ እውን ኣተተሓስካ፣ እ? ኣነ ግን ሓደ ሓደ ግዜ ሎጂክ ማለት እዩ ንሰባት ንምንታይ እያ ኣብ ገለገለ ሓቂ ትመስሎም፣ ኣብ ገለገለ ግን ጉዳይ ናይ ኮነት ኢሎም ዝሓልፍዋ ብጣዕሚ እያ ተሳቐኒ። እቶም ካልኦት መራሕቲ እንትኾኑ ከለዉ ኸ እታ ዕድመ ንበይና ድያ ትኸውን? 80 ምስ በፅሐት ንዓኣቶም 20 ድያ ኮይና ኣክት ትገብር? ወይስ ንዓኣቶም 80 ማለት ካሊእ እያ ካብዚ ዝተፈለየት ጉዳይ እያ? ኣነ ኣይፈልጥን። ከም እያ ተስምዖ እምበር፣ እቲ ሓቂ ኣብ ኩሎም እያ ትሰርሕ። እቲ ዕድመ ሲ በቃ እቲ ወንበር ንክታኸሱሉ ንክድቅሱሉ እዮም ሒዞሞ ዘለዉ እምበር፣ ላዕልን ታሕትን ኢሉ፣ ለይትን ቀትርን ኢሉ ን74 ሰዓታት ዝኣክል ዓዲ ሃገር ኦም ሓቂፎም ይንቀሳቐሱ ኣለዉ። ሓሳብ ሓቂፉ ከሳሲ ዝኽእል መንእሰይ ዘለዎ ዓዲ እዩ። ንዕኡ ተመሓላሊፉ ክወሃቦ ክኽእል ኣለዎ ክበሃል ከሎ ካብኡ ወፃኢ ኣይ። ንግሆ ኣቲኻ ክሳብ 6 ሰዓት ሽጋራ ስሕብ ውዒልካ እንድሕር ተላዒልካ ትኸይድ ተኾንካ ህዝቢ ትግራይ እንታይ ክገብረሉ? ወይ ስራሕኻ ስራሕ ተባሂሉ ኣብ እንዳ ዊስኪ ኣትዩ ኣብኡ ተዘፊጡ ኣብኡ ውዒሉ ኣብኡ ዝሓድር ተኾይኑ ንህዝቢ ትግራይ እንታይ ይገብረሉ? ኣነስ ስቕ ኢለ ሕስብ ከብሎ ከለኹ ሲ፣ ናይ ዓድና እኒኦ መርገምስ ብጣዕሚ እዩ ዝገርመኒ ማለት ብዘይ ቃል ዓለም ብጣዕሚ ድምም እዩ ዝብለኒ። በቃ ሕዚ ኣነስ መን ተደይቡ እዩ ትኽክለኛ ዝኸውን ይጨኒቑኒ እኒኦ። እቲ ወንበርስ መን ተሒዝዎ እዩ? በቃ ሕዚ እቲ ሓደ ድዩ ውረድ፣ እቲ ሓደ ተደይቡ እንደገና ውረድ። እንታይ እዩ መዓቱ፣ እንታይ እዩ ዝግበሮ? ኣነስ ጨንቀኒ ብዘይ ቃል እንታይ እዩ ይገርመኩም ለ? ካብኡስ፣ ብስሩ ካብ መጀመርያ እውን መቸም ወዲ ወረደ እውን ኣብቱ ኣደያይባኻ እውን ኣይጠዓመን ድዩ ነይሩ ብዘይ ቃል ዓለም ሓቂ ንምዝራብ ማለት እዩ። እቲ ኣኼባ እውን ክሪኦ ከለኹ እሺ። ሰረቕቲ ተኣኪቦምስ ጽቡቕ ኣለና፣ ጽቡቕ ኣለና ዓይነት ነገር ማለት እዩ። ተማሒሎም ከም ምፍላይ ዓይነት ገይረ እየ ርእየዮ ዘለኹ። ምኽንያቱ ሕዚ ኮ ኣብ ትግራይ እቲ ኮራፕተር፣ እቲ መሬት ዝሸይጥ ዘሎ፣ እቲ ኮንቴነር ዝሸይጥ ዘሎ፣ እቲ ፍትሒ ዘጓድል ዘሎ እኮ ተፈትወ ተጸለአ ኣባል ህወሓት ጥራሕ እዩ ዘይኮነስ፣ ብስሩ እውን ካድረን ስትራተጂክ መሪሕነት ህወሓትን እዩ። ካብ ካድረ ጀሚሩ፣ ካብ ጣብያ መራሒ ጀሚሩ ክሳብ ላዕሊ ዘሎ፣ ክሳብ ላዕሊ ዘሎ እኮ ናይ ኣባል ህወሓት እዩ። ሶ እቲ መሬት ዝሸይጥ ዘሎ እውን ንሱ እዩ። እቲ ፍትሒ ዘጓድል ዘሎ ንሱ እዩ። እቲ ኮንቴነር ዝሸይጥ ዘሎ ንሱ እዩ። እቲ ህዝቢ ዘማርር ዘሎ ንሱ እዩ። ሶ ሊያው እዮም ተኣኪቦም ጽቡቕ ኣለና፣ ጽቡቕ ኣለና ኢሎም ዘለዉ ማለት እዩ። ብኻሊእ ኣበሃህላ ትግራይ ካብዚ ዕንኩሊል እዚ፣ ካብዚ ናይ ዒዋሉ ናይ ፖለቲካ ድራማ እዚ ወፅያ ትኽክለኛ ህዝቢ ትግራይ እፎይ ዝብለሉ ዝዓርፈሉ ኩነታት ትጠልብ እያ። ሓራይ እዚ ክበሃል እንተሎ እዚ ንኹም ጸማም እዝኒ ኢኻ ሂብካ ጸኒሕካ ነርካ ሓወይ ናተይ። ዳሕራይ ከም ዝተሰምዐካ እዩ ተረዲእኒ ወይ ከዓ ዳሕራይ ከም ዝፈለጥካዮ። እንታይ እንዳገበርካ ጸኒሕካ ኢኻ ሕጂ ሎሚ ተፈሊጡካ? ኣነ ኣይፈልጥን ግን ተፈሊጡካ ኣሎ። ጽቡቕ እዩ ከዓ ስለ ዝተፈለጠካ ንሕና ደስ ኢልና እዩ። ኤኒወይስ ተኸታተልቲ ፍትዋት ዝኾንኩም ሰማዕቲ ማለት እዩ ናይ ሎማዓንቲ ቪድዮ ከም ዝረኣኹሞ ነዚ እዩ ዝመስል ነይሩ። ብጣዕሚ ኣዝዮም ደስ ደስ ዝብሉ ትሕዝቶታት ዘለዎም ቪድዮታት እየ ናባኻትኩም ሒዘ መፅየ ማለት እዩ። ሕፅር ኣቢለ ከዓ ሪኣክት ገይረሎም ኣለኹ። ዘረባን መሸላን ክሳድ ክሳዱ ስለ ዝበልኩም ናብ ናይ ሎማዓንቲ ቪድዮ እንኳዕ ብደሓን መፃኹም ኢለ እቲ መደብ ጀሚረ ነይረ። ዳሕና ቀንዩ ኢለ እየ ክፋነወኩም። ልዋም ቅነ ክኾነልኩም እየ ዝምነ። ሃናፂ ዝኾነ ርእይቶኹም ከዓ ገዲፍኩም ለኪዱ ኢኹም። ጉድ ናይት። ደሓን ኣሕደሩ ኣሕዋተይ ማለት እዩ።